ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና ክትመሃሩላ ትኽእሉ ኢኹም ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ጀምርዎ። ናብቲ ዛንታ ከብለኩም፣ ሰናይ ምክትታል። ይኹኖ ይበሃል። ዝተወለድኩሉ ይኹን ዝዓበኹሉ ቦታ ኣብ ኣስመራ እዩ። ወላዲት ኣደይ ገና ኣብ ቁልዕነተይ ጽቡቕን ሕማቕን ኣብ ዘይፈልየሉ ዕድመ ኣብ 1 ዓመተይ፣ ንሳ ድማ ገና ኣብ ንእስነታ ካብዛ ዓለም ብሞት ተፈለየት። ኣደይ ንዓይ ዝወለደትኒ ቅድሚ መርዓ ብምዃኑ፣ ወላዲ ኣቦይ መን ምዃኑ ኣይፈልጥን። ኣሕዋት የብለይን። ዘዕበየኒ ኣቦ ኣነደይ፣ ኣቦ ሓጎይ እዩ። ኣብ ጥቓና ዝርከቡ ሓደ ብጣዕሚ ዝተኸበሩ ብዙሓት ቆልዑት ዘለውዎ ጎረቤት ኣለና። ካብኣቶም ማእኸል እታ ጽብቕቲ ጓሎም ብርቱካን ነበረት። ኣነን ብርቱካንን ካብ ጉርብትና ብዝበለጸ ብጣዕሚ እናተቐራረብና ከም ኣሕዋት ኢና ንቀራረብ። መተዓብይቲ ኢና። ገና ካብ ቁልዕነትና ኣብ ቤተ ክርስቲያን እናገልገልና ዝዓበና ስለ ዝኾንና፣ በቲ ናይ መንደር ሰብ ተፈተውትን ሰብ ዘኽብረናን ኢና። ብርቱካን ኣመና ጽብቕቲ እያ። ጽብቕቲ ካብ ምዃና ዝተለዓለ ንዓኣ ናይ ባዕሉ ንኽገብር ዘይደሊ ወዲ የለን። ኣነ ግና ካልኣይ ብርኪ ቤት ትምህርቲ ክሳብ ንኣቱ ብፍቕሪ ዓይኒ ጠሚተያ ኣይፈልጥን። መጽሓፍ ቅዱስን መዝሙርን ብሓደ ኢና ነንብብ። ኣብ ስሩዕ ትምህርትና እውን ስለ ንተሓጋገዝ ደረጃ ንሕዝ ኢና። ብመንፈሳዊ ህይወት ዝተረጋጋእና ስለ ዝኾንና፣ ብጾታዊ ስምዒት ይኹን ብዓለማዊ ህይወት ተይተሰዓርና፣ ካልኣይ ብርኪ ትምህርትና በጺሕና። 10ይ ክፍሊ ትምህርቲ ምስ ጀመርና ግና ኣባይ ሓድሽ ስምዒት ተፈጠረ። ኣብዚ እዋን ብርቱካን ኣመና እናጸበቐት ደለይታ ዝበዝሑሉ ግዘ ነበረ። ውሽጠይ ክርበሽ ጀሚሩ። ክሳብ ሎሚ ብሕውነት ዋላ እንተጸናሕና፣ ሕዚ ግና ናይ ካሊእ ክትኸውን ምዃና እንትሓስብ ውሽጠይ ተረበሸ። ክርሕቃ ደልየ ከቢዱኒ። ዋላ ንሓደ መዓልቲ እንተይረኣኹዋ ውዒለ ክሓድር ኣይክእልን። ብመንፈሳዊ ህይወት ዝዓበኹ ቆልዓ ሕዚ ግና ጋሻ ዝኾነ ስምዒት ውሽጠይ ተቖጻጸሮ። ብዘይካ መጽሓፍ ቅዱስ ደርፊ ሰሚዐ ዘይፈልጥ፣ ብዘይካ መዝሙር ደርፊ ሰሚዐ ዘይፈልጥ ዝነበርኩ ቆልዓ ደርፊ ክሰምዕ ጀሚረ። ብፍላይ ኣባሓጎይ ዝሰምዖም ናይ ቀደም ደርፍታት እናሰማዕኹ ክበኪ ጀሚረ። ምግቢ ኣይብልዐልካን በለኒ። ቤተ ክርስቲያን ዋላ እንተኸድኩ ጸሎተይ ንብርቱካን ክበኒ ኾነ። ብዙሕ ግዘ ምሳይ ስለ ትኸውን ከም ቀደመይ ስለ መንፈሳዊ ህይወት ምዝራብ ገዲፈ። ንሳ እንተተዋግዐኒ ኣነ ድማ ብጽባቐኣ እናተገረምኩ ናተይ ከም ኮነት እናበልኩ ኣፍጢጠ ይጥምታ። እንታይ ከም ዝኾንኩ እንትትሓተኒ ንኸይትፈልጠኒ ኢለ ዝተፈጠረን ዘይተፈጠረን ሃለውለው ይብል። ብዘይካ ንሳ ዘማኽሮ መሓዛ ይኹን ሓፍቲ ወይ እውን ሓው የብለይን። ጭንቂ ምስ ኣብዛሕኩ ደብዳበ ፍራሕ ትብዕ እናበልኩ ጽሒፈላ። ዝቆጻጸረኒ ዘሎ ስምዒት፣ ውሽጠይ ስለ ዝርብሸኒ ዘሎ ነገር ምላሽ ንኽትበኒ እዩ ጽሒፈላ ነይረ። ይኹን እምበር እቲ ደብዳበ ንምሃብ ዝበለጸ ናብ ፍርሒ ኣትየ። ሓደ መዓልቲ ግን ቤተ ክርስቲያን ተሳሊምና እንዳተመለስና፣ ይኹኖ እዚ ሰሙን እንታይ ኢኻ ኮይንካ? ዝኾነ ነገር የጨንቐካ ከም ዘሎ ተፍልጥ ኢኻ። በጃኻ ምኽንያትካ ንገረኒ ኢላ ተሳሊምና ብዝመጻናዮ ታቦት ለመነትኒ። ጽሒፈዮ ን15 መዓልቲ ምሳይ ዘቐመጥክዎ ደብዳበ ሂበያ። ብፍጥነት ናብ ገዛይ ኣተኹ። ኣብዚ መዓልቲ ድቃስ ዝበሃል ነገር ናብ ዓይነይ ተይመጸ ወግሐ። እንታይ ክትብለኒ ትኾን ክብል ፈሪሐ። እቲ ዝፈራሕክዎ በጺሑ። ብጽባሒቱ ከምቲ ዝፈራሕክዎ ኣብ ቅድመይ እቲ ደብዳበ ቀዲዳ ናብ ጥቓይ ከይትበጽሕ። ኣነ ንዓኻ ብሕውነት እምበር ብኸምዚ ጠሚተካ ኣይፈልጥን" ኢላትኒ ኸደት። በቃ ብዘይካኣ ምንባር ኣጽልኣኒ። መዓልተይ ብብኽያት ከሕልፎ ጀሚረ። ንብርቱካን ንነዊሕ ግዘ ብርሕቀት ክሪኣ ጀሚረ። ህይወት ብዘይ ንሳ ምስ ከበደኒ ዓርሰይ ከጥፍእ ወሲነ። ገመድ ገዚአ ኩሉ ሻብ ናብ ዝኸዶ ዱር ከይደ ዓርሰይ ከጥፍእ እንትብል ንብርቴ እናበኸየት ረኺበያ። እቲ ገመድ ኣብ ኢደይ ምስ ረኣየቶ ኣመና በኸየት። "ኣነ ኸ ብዘይካኻ መን ኣለኒ?" ኢላ። ናይ ፍቕሪ ሕቶይ ምስ ተቐበለትኒ ክመውት ዝወሰንኩ ሰብ ብዙሕ ዓመት ንምንባር ተሃንጤ ዝሰኣንክዎ ታሕጓስ ተመሊሱ መጸ። ትምህርትና ወዲእና ብኣክሊል ክንምርዖ ወሰንና። ሓዴና ንሓዴና ቃል ተኣታቲና። ነቲ ዘይረአ ፈጣሪ ምስክር ጌርና ናብ መንደርና ተመለስና። ብርቴ ናተይ ምዃና ጥራሕ ዘይኮነ ንዓይ ዘለዋ ናይ ፍቕሪ ስምዒት ስለ ዝፈለጥኩ ንኣምላኸይ ዘምስግነሉ ቃላት ሓጸረኒ። ክልቴና ብኣክሊል ምምርዓው ከም ዓብዪ ክብሪ ስለ ንሪኦ ዓለማዊ ገዲፍና ብመንፈሳዊ ህይወት ጸኒዕና መጽሓፍ ቅዱስ እናንበብና ጸሎት እናገበርና እናጾምና ምሽጥራዊ ፍቕርና ቀጺልናዮ። ናይ 10ይ ክፍሊ ውጽኢትና ብጽቡቕ ነጥቢ ምስ ሓለፍና ብርቱ ናብቲ ዓርሰይ ከጥፍአሉ ሓሲበ ዝነበርኩ ዱር ወሰደትኒ። ምስ በጻሕና ናብ ልዕለይ ተጠምጢማ ከንፈረይ ስዒማትኒ። እዚ ነገር ናይ መጀመርታይ ነበረ። ዓይነይ ዓሚተ ኣነ እውን ክስዕማ ጀመርኩ። ኣመና ተሓጒስና። "በል እዚ ናይ ማትሪክ ፈተናና ጽቡቕ ስለ ዘምጻና ሽልማትና እዩ። 12 ክፍሊ ድማ ጽቡቕ ነጥቢ ምስ ኣምጻና ክንደግሞ ኢና" በለትኒ። ኣብ ኣዒንታ ናይ ፍቕሪ ስምዒት ይረአ ነበረ። ናይ 11 12 ክፍሊ ትምህርትና እንዳተሓጋገዝና ክንመሃር ጀሚርና። ፍቕርና ብምሽጥር ቀጸለ። ዝኾነ መዓልቲ ግና ኣቦ ብርቱካን ብጽኑዕ ሓመሙ። ሕማሞም ምስ ጸንዐ ሞት ከም ዘይተርፎም ምስ ተረድኡ ደቆም ኣኪቦም ክናዘዙ ወሰኑ። ኣብቲ ግዜ ኣነ እውን ተጸዊዐ። ናተይን ናታን ፍቕሪ ፈሊጦም ኢለ እንዳፈራሕኹ ናብ ገዝኦም ኣተኹ። ብጣዕሚ ናይ ዘፍቅራ ናይ ኣቦኣ ኑዛዘ ግና ኣመና ዘስንብድ ነበረ። ኣቦ ብርቱካን ንደቁ ናባይ እናጠቆመ፣ "ደቀይ ስምዑኒ፣ ይኹኖ ወደዩ፣ ንይኹኖ ኣቦኡ ኣነ እየ" በለ። ምእማን ከበደኒ። በቲ ሓደ ገጽ እቲ ንዓመታት ዘይፈልጦ ዝነበርኩ ኣቦይ ብምፍላጠይ ተሓጒሰ። ብኻሊእ ገጽ ድማ ናተይን ናይ ብርቴን ፍቕሪ ብሓደ ግዘ ናብ ሕውነት ዝቕይር ኩነታት ብምዃኑ ሕጉስ ምዃን ከቢዱኒ። ናይ ብርቴ ድንጋጸ እውን ኣብ ገጻ ይንበብ ነበረ። ሕሰብዎ እሞ ኣነን ብርቴን ብኣክሊል ክንምርዖ ሓሲብና ዝነበርና ፍቑራት ኢና ነይርና። ኣብ ናይ ህይወት መንገዲ ከምዚ ዓይነት ነገር የጋጥም እዩ እሞ ንጠንቀቕ፣ ካባይ ተመሃሩ ክብለኩም ይፈቱ። ይኹኖ እየ ካብ ኣስመራ። ሰላም ሰላም ተኸታተልቲ ናይ ማኪ ሚድያ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ላይክ ግበርዎ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ካብዚ ቻናል ክትመሃሩ ንላቦ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ላይክ፣ ሼር፣ ሳብስክራይብ ምግባር ከይትርስዑ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና። ስለ ዘዳመጽኩምኒ የቐንየለይ።